ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ኣብ ሕብረተሰብና ብዛዕባ ሃይማኖት፣ ፖለቲካ፣ ርክብ፣ ኩዕሶ፣ ሙቪስ ገለ ካብቲኦም ብብዝሒ ንዘራረበሎም ኣርእስትታት እዮም። ብዛዕባ ገንዘብ ወይ ፋይናንስ ግን ዳርጋ ኣይንዘራረበሉ እንተበልኩ ምግናን ኣይኮነን። ኣረ ገሊናስ ገንዘብ ክነምጽእ ክንሰርሕ ኢልና ከይድና ክንስና ብዛዕባ ገንዘብ ወይ ሃብቲ ምዝርራብ ሓጢኣት ኮይኑ ዝስምዓና ሰባት ኣለና። ስለዚ ገንዘብ ኣገዳሲ ምዃኑ፣ መሳርሒ ምዃኑ ተረዲእና፣ ሸሞንተ ኣዝዮም ኣገደስቲ ዝኾኑ ስኪልስ ወይ ነጥብታት ብዛዕባ ገንዘብ ከመይ ጌርካ ከተምጽእ ትኽእል ወይ ከዓ ገንዘብ ንኸተምጽእ ዝጠቕሙኻ ስኪልስ፣ ክእለታት ክንመሃሃር ኢና። ሰናይ ምክትታል። ኦኬ፣ እቲ ቀዳማይ ንሪኦ ምስ ሰባት ምርኻብ ወይ ከዓ ኔትወርክ ዊዝ ፒፕል ዝብል እዩ። ናትካ ምስ ሰባት ክትራኸብ ከለኻ ትማሊ ቤላ ጨሪምና፣ ምስ ከምዚ ዝበለ ወፅየ ወይ ምስ ከምዚ ዝበለት ወፅያ ዘይኮነ፣ ናይ ከመይ ዝበሉ ፈላጣት ተመክሮ ሰባት ናቶም ቻለንጅ ወይ ፀገማት ዘጋጠሞም ወይ ናቶም ዕላማታት ክትፈልጥ ኢኻ። ስለዚ ምስዚኦም ፈላጣት ሰባት ብምኻድ ብዙሕ ነገራት ክትቀስም ኢኻ ማለት እዩ። ስለዚ ናይ ምዕዋትን ዕድላት ናይ ምርካብን ዓቕምኻ ከዓ ኣብዞም እትፈልጦም ሰባት ክምርኮስ ይኽእል እዩ። ምስቶም ዓቢ ድልየትን ናይ ምዕባይ ህርፋንን ዘለዎም ሰባት ግዜ ከተሕልፍ ክትክእል ኣለካ። ብዙሕ ፍልጠት ድማ ክትረክብ ኢኻ። ኩሉ ግዜ ከዓ ንነብስኻ ከተመሓይሽ ክትጽዕር ኢኻ ማለት እዩ። ስለዚ እቲ ቀዳማይ ኣገዳሲ ዝኾነ ከመይ ጌርካ ምስ ደቂ ሰባት ምርኻብ ክትላመድን ናትካ ኮንፊደንስ ወይ ከዓ ርእሰ ምትእምማን ከተዕብን ይኸውን ኣሎ ማለት እዩ። እቲ ካልኣይ ንሪኦ ከዓ ዝንቡል ዝኾነ ኣነባብራ ከተወግዶ ክትክእል ኣለካ። እንተዘይኮይኑ ናትካ ፋይናንሻል ፍሪደም ክትረክብ ማለት ብፍጽም ኣይሕሰብን እዩ። ኣብዚ ዘለናዮ እዋን ናይ ሶሻል ሜድያ ኣብ በዓል ፌስቡክ፣ ኢንስታግራም፣ ቲክቶክ ደቂ ሰባት ከም ሃብታማት ኮይኖም እዮም ክረኣዩ ዝደልዩ። እቲ ሓቂ ወይ ክውንነት ግን እዞም ሰባት እዚኦም ኣብ ከቢድ ዕዳን ዕድኦም ክመልስሉ ኣብ ዘይክእሉ ደረጃን ምህላዎምን እዩ። ስለዚ ኣብ ኣገደስቲ ነገራት ከተተኩር ክትክእል ኣለካ። ኣብ ዝሓለፈ ናይ ሪች ዳድ ፑር ዳድ 10 ነጥብታት ክዛረብ ከለኹ ብዛዕባ ኣሰት ኤንድ ላያቢሊቲ ገሊጸ ነይረ። ስለዚ ናይዚ ኣገደስቲ ንብሎም ዘለና ኣሰትስ ብምፍላጥ ዓቕምኻ ብምንባር ገንዘብካ ከዓ ኣብቶም ኣሰት ወይ ከዓ ገንዘብ ከምፅኡልካ ዝኽእሉ ኢንቨስት ምግባር ናትካ ፋይናንሻል ፍሪደም ንኸተምፅእ ከተቀላጥፎ ትኽእል ኢኻ። ስለዚ ካብ ንብረት ወይ እዚኦም ዲስክሪሽነሪ ንብረት፣ ኣገደስቲ ዘይኮኑ ንብረት ንላዕሊ ፋይናንሳዊ ናጽነት ኣገዳሲ ምዃኑ ተረዲእካ ገንዘብካ ኢንቨስት ክትገብሮ ኣለካ። ኣብቲ ዘየድሊ ተጥፍኦ ዘለኻ ገንዘብ ከዓ ኣብቲ ዘድሊ ነገራት ኢንቨስት ክትገብሮ ይግባእ። ሳልሳይ፣ ዕዳጋ ዝረኽቦ ሰብ ኩን። ቢካም ማርኬተብል። እዚ ክተርፍ ዘይክእል እዩ። እዚ ምስ ዘይተማልእ ኩሉ ግዜ ናጽነትካ ክትረክብ ኣይትኽእልን ኢኻ። ምኽንያቱ the payment you receive is proportional to the talent you provide። እቲ ንስኻ እትረኽቦ ደሞዝ ምስቲ ትህቦ ኣገልግሎት ኩሉ ግዜ ተመጣጣኒ እዩ። ስለዚ ሓድሽ ሞያ ወይ ክእለት ብምጥራይ ኩሉ ግዜ ኣታዊ ትገብረሉ ዓቕምኻ ክዛይድ ክኽእል ኣለዎ። The more skills mean more money and more assets to invest። እዚ ብብዝሒ ወይ ዝያዳ ክእለት ማለት ዝያዳ ገንዘብን ዝያዳ ኣብ ወፍሪ ተዋፍሮ ትኽእል ወይ ንብረታት ምግዛእን እዩ። ኣብ ህይወት ተወዳዳሪ ብልጫ ምዕባይ ከዓ ኣዝዩ ኣገዳሲ ይኸውን። እንታይ ዓይነት ስራሓት ኣለዉ ንስኻ ብብዝሒ ገንዘብ ክትፈለሎም ትኽእል፣ እዚ ግዜ እዚ ክትሰርሖ ትኽእል? ፓይቶን፣ ዳታ ሳይንቲስት፣ ኤዲቲንግ፣ ዌብ 3፣ ኣካውንቲንግ፣ ታክሴሽን። ንእሽተይ ኮርስ፣ ነዊሕ ዘይኮነ ኮርስ፣ 6 ወርሒ ዓመት ብምውሳድ ዝያዳ ክእለት ናትካ ብምምሕያሽ ዝያዳ ገንዘብ ክትረኽበሉ ትኽእል ደረጃ ክትበጽሕ ትኽእል ኢኻ። እቲ ራብዓይ ሓደ ካብቲ ዝፈትዎ ኮይኑ pay yourself first ወይ ከዓ መጀመርያ ንነብስኻ ክፈል ዝብል እዩ። ቅድሚ ኣብ ትደልዮ ነገራት ገንዘብካ ምጥፋእ ኩሉ ግዜ ገንዘብ ሴቭ ክትገብር ወይ ክትዕቅብን ከተዋፍር ኢንቨስት ክትገብርን ይግባእ። ወፍሪ ገንዘብ ብምግባር ሎሚ ብዝረኸብካዮ ኣታዊ ገንዘብ ንናጽነትካ እትኸፍለሉ መገዲ እዩ። እዚ ኢንቨስትመንት ኢልና ንጽውዖ ማለት እዩ። ወፍሪ ቀሊልን ፎኪስን ንምግባር ከዓ ኣውቶማቲክ ዝኾነ ኢንቨስትመንት ክትገብር ትኽእል ኢኻ። ንኣብነት ኣብ VTI ወይ ከዓ ቫንጋርድ ቶታል ማርኬት ኢንደክስ ፋንድ ወይ ETF ኢንቨስት ምግባር ኩሉ ግዜ ኣካውንት ከም በዓል ቫንጋርድ፣ ኢተሮ፣ ትሬዲንግ 12 ብምምራጽ ገንዘብካ ኣውቶማቲክ ክትገብሮ ትኽእል ኢኻ። ነዚ ንምግባር ከዓ ከምዚ 4000 ወይ 100,000 ዘይኮነ ዘድልየካ 20 ቅርሺ፣ 25፣ 50፣ 100 ዝኣመሰሉ ገንዘብ ብምጅማር ካብኡ እቲ ናትካ ሃብቲ ክትሃንጾ ትኽእል ኢኻ። ሓምሻይ፣ ኩሉ ወዲ ሰብ ክፈልጦ ዝግብኦ ሓቂ። ንስኻ ወይ ንስኺ ገንዘብ ሴቭ ብምግባር ወይ ብምዕቃብ ክትህብትም ብፍጹም ኣይከኣልን እዩ። ገንዘብ ምዕቃብ ውሕስነት ዝህብን ኣድላይ እንተኾይኑ ድማ ኣክሰስ ናይ ገንዘብ ወይ ናይ ኤመርጀንሲ ፋንድ ክትረክብ ዘኽእለካ ጽቡቕ ሓሳብ እዩ። እንተኾነ ግን ገንዘብ ምስ ናህሪ ዋጋታቱ ኩሉ ግዜ ክቕንስ እዩ ዝረአ። እዘን ምዕቡላት ሃገራት ከም በዓል ኢንግላንድ ወይ USA፣ ኣውስትራልያ፣ ኩለን ብሓፈሻ በዓል ስዊድን ማለት እዩ፣ ዓመታዊ ኢንፍሌሽን ወይ ዝቕባበ ካብ 2 ክሳብ 2.5 ታርጌት ኣለወን። እዚ እንተኽኢሎም እዩ፣ እንተዘይኮይኑ ኣብዚ ግዜ እዚ ክሳብ 10 ፐርሰንት ኢንፍሌሽን ኣሎ ማለት እዩ። ስለዚ 1970 ንሓንቲ ቢኬሪ ቡን 25 ሳንቲም ወይ ዶላር ትሽየጥ ዝነበረት ኣብዚ ግዜ እዚ ካብ 3 ክሳብ 5 ዶላር ትሽየጥ ኣላ። ስለዚ ኣብ 1970 እንተዘይገዚእካያ እታ ገንዘብ ዳርጋ ትርጉም ዘይብላ ክትከውን እያ ማለት እዩ። ምክንያቱ ብ10፣ 20፣ 30 ዕፅፊ እቲ ገንዘብ ክብሩ ይቕንስ ኣሎ። ስለዚ እቲ ዝበለፀ ኣጠቓቕማ ገንዘብ እምበኣር ዝያዳ ገንዘብ ክፈጥረልካ ዝኽእል ንብረት ብምዕዳግ ጥራይ እዩ። ኣብነት ኣብ በዓል ኮሞዲቲ፣ ኣብ በዓል ወርቂ ወይ ኣብ በዓል ኣሰት፣ እዚ ስቶክ ማርኬት ኢንቨስት ምግባር፣ ኣብ ዝተፈላለዩ ኢንቨስት ምግባር ገንዘብና ካብ ኢንፍሌሽን ክንከላኸሎ ጥራይ ዘይኮነ ሃብቲ ክሃንፀልና ዝኽእል ደረጃ ምብፃሕ ኣዝዩ ኣገዳሲ ይኸውን። ሻድሻይ ባጀቲንግ። ባጀት ምግባር ማለት ከዓ ኣታዊኻ፣ ወፃኢኻ፣ ሴቭ ትገብሮ ኩሉ ገንዘብ ምምሕዳር ማለት እዩ። ስለዚ ቅድሚ ስምዒትካ ነቲ ብፃዕሪ ዝረኸብካዮ ዶላር መግለፂ ዝህብ መሳርሒ ባጀት ኢልና ንፅውዖ። ወፃኢታትካ ቀዳምነት ወይ ፕራዮሪቲ ትህቦ ከለኻ ዘየድሊ ነገራት ክትገዝእ ኣዝዩ ኣፀጋሚ እዩ። ስለዚ ናትካ ህይወት፣ ናትካ ምምሕዳር ገንዘብ ትቃልሎ ኣለኻ። ብኸመይ? ፕራዮሪቲ ወይ ቀዳምነት ነቲ ወፃኢታትካ ብምሃብ ማለት እዩ። ስለዚ ዘድልየካ ንክትነብር ንክትሰርሕን ኣድላይ ዝኾኑ ነገራት እዮም። እቲኦም ትደልዮም ነገራት ከዓ ክህልወካ ፅቡቕ ነገር ኮይኑ ኣድላይ ግን ኣይኮነን። ስለዚ እዚኦም ከዓ እንታይ ንብሎም? ኒድስ ማለት ዘድልየካን ዋንትስ ትደልዮን ፈላሊኻ ምስ ፈለጥካ ኢንቨስትመንት ዝብል ሳልሳዮም ትውስኸሉ ትኽእል ኢኻ። ስለዚ 50 ሚእታዊት ካብቲ ኣታዊኻ ኣብ ገዛ ክራይ ድዩ፣ ኣብ ትራንስፖርት ድዩ፣ ኣብ ምግቢ ድዩ፣ ኣብቲ ዘድልየካ ነገራት ከተጥፍኦ ትኽእል ኢኻ። 30 ሚእታዊት ኣብቲ ትደልዮ ነገራት፣ ንኣብነት ምዝንጋዕ ከድልየካ እዩ ከም ወዲ ሰብ መጠን፣ ድኳናት ዲኻ ክትከይድ፣ ቤት ምግቢ ዲኻ ክትከይድ፣ ሆሊዴይ ዲኻ ክትከይድ፣ ብዘየገድስ እቲ 30 ሚእታዊት ኣብኡ ከተጥፍኦ ትኽእል ኢኻ። እንተወሓደ እንተወሓደ 20 ሚእታዊት ካብቲ ኣታዊኻ ግን ኢንቨስት ክትገብሮ ይግባእ ወይ ከተዋፍሮ ይግባእ። ኣብ ምንታይ ከተዋፍሮ? ብዙሕ ግዜ ኣብዚ መደብ ክገልጾ እየ ካብ ሕጂ ንደሓር ብዛዕባ ስቶክ ማርኬት። ኣብ ስቶክ ማርኬት ኢንቨስት ክትገብሮ ትኽእል ኢኻ። ስለዚ owning a share of stock is like owning a percentage of a great business ኢሎሞ። ንስኻ ምስ ኣፕል ብርኪ ክትኣቱ ትኽእል ኢኻ፣ ምስ ኮካ ኮላ ክትኣቱ ትኽእል ኢኻ፣ ወይ ከዓ ልዕሊ 4000 ዝኾና ናይ ቶታል ስቶክ ማርኬት፣ ናይ ቫንጋርድ ቶታል ስቶክ ማርኬት VTI ዝበልናዮ ቀዲምና፣ ወይ 500 ዝዓብያ ካምፓኒታት ብቅርሺ ክሳብ 100 ቅርሺ ዝኸውን ጌርካ ክትጅምረሉ ትኽእል ኢኻ ትወፍር። ብድሕሪኡ እቲ ገንዘብካ ገንዘብ ከምፅኣልካ ምስ ጀመረ፣ ኣሃ እምበኣር ባጀቲንግስ ማዕረ ከምዚ ጥቕሚ ኣለዎ እዩ ኣብ ምባል ኩነታት ክትበፅሕ ትኽእል ኢኻ ማለት እዩ። ስለዚ 50 ሚእታዊት ኣብ ዘድልየካ ነገራት፣ 30 ሚእታዊት ኣብ ትደልዮ ነገራት፣ 20 ሚእታዊት ከዓ ኣብ ወፍሪ ብምግባር ናትካ ባጀት ናፅነት ክህበካ ይኽእል እዩ። ሻውዓይ፣ ፋይናንሳዊ ኣፍልጦ ዘለዎ ሰብ ኩን። ብዙሓት ሰባት ድኻታት ዝኾኑ ገንዘብ ስለ ዝጎደሎም ዘይኮነ፣ ኣፍልጦ ናይ ፋይናንስ ስለ ዝጎደሎም ጥራይ እዩ። Just imagine፣ ኣብዚ ዓመት ብዙሕ ገንዘብ ዝኸሰረ ሰብ ትፈልጡ ዶ? ብፍላይ ኣብዚ ሕብረተሰብና 10 ሚእታዊት፣ 50 ሚእታዊት ኣብ ውሽጢ ዓመት ገንዘብካ ዳብል ክንገብሮ ኢና፣ ኣብ ውሽጢ 2 ዓመት ገንዘብካ 10,000 ክኸውን እዩ፣ ሚልዮን ክኸውን እዩ፣ 3 ቢልዮን ክኸውን እዩ እንዳበሉ ኣብ ዝተፈላለየ ናይ ፖንዚ ወይ ፒራሚድ ስኪም ኢና ንፅውዖ ናይ ምትላል ገንዘብ ገንዘቦም የዋፍሩ ኣለዉ። ስለዚ እዞም ሰባት እዚኦም ገንዘብ ኣለዎም፣ እቲ ገንዘቦም ግን ኣብ ዘየድሊ ኣብ ዘይከውን ብምውፋር፣ ኣብዚ ፖንዚ ወይ ፒራሚድ ስኪም ንብሎ ዘለና ማለት እዩ፣ ኣብቲ ዘይድለ ድኽነት ይወድቁ ኣለዉ ማለት እዩ። ገንዘብ ብምርዳእ ህይወትካ ክትቅይሮን ከቢድ ዋጋ ካብ ዘኽፍሉ ጌጋታት ካብ ምፍጻምን ንክትድሕን ክሕግዘካ እዩ። ስለዚ ቀዳምነት ሰሪዕኩም እዚ ናይ ገንዘብ ኣፍልጦ ወይ ናይ ፋይናንስ ኣፍልጦ ማለት እዩ ክትመሃሩ ይግባእ። ሻሙናይን ናይ መወዳእታን፣ እቲ ትዕቅቦ ገንዘብ ክንደይ ሚእታዊት ከም ዝኾነ ወይ ሴቪንግ ሬት ክንደይ ከም ዝኾነ ክትፈልጦ ይግባእ። ክንደይ ከም ትዕቅብ ምፍላጥ ነጥበ መቓይሮ ክኸውን ይኽእል እዩ። ነቲ ጉዕዞ ዝቕልስን ዝያዳ ገንዘብ ንኽትዕቅብን ዝደፋፍኣካ መገዲ እዩ። ሴቪንግ ሬት ካልኩሌት ክንገብሮ ተኮይንና ኣታዊኻ ዝጎደሎ ወፃኢ ዝተመቕሎ ኣታዊ ንገብሮ ማለት እዩ። ናትካ ኢንካም ማይናስ ኣውትካም ዲቫይድ ባይ ኢንካም ማለት እዩ። ንኣብነት ናትካ ኣታዊ ወይ ኢንካም 3,500 ዶላር እንተኾይኑ፣ ናትካ ወጻኢታት ወይ ተጥፍኦ ገንዘብ ከኣ 1500 ዶላር እንተኾይኑ፣ ኤክስፐንስ ማለት እዩ። እቲ ትዕቅቦ ዘለኻ ገንዘብ ፍሉጥ እዩ፣ 3500 ዝጎደሎ 1500፣ 2000 ሴቭ ትገብር ኣለኻ ካብ 3500 ማለት እዩ። ስለዚ 2000 ዝተመቕሎ 3500 ከኣ 2000፣ 57 ሚእታዊት ካብቲ ገንዘብካ ሴቭ ትገብር ኣለኻ። ወይ ከኣ ናትካ ሴቪንግ ሬት 57 እዩ ትብል ኣለኻ። ስለዚ ናትካ ሴቪንግ ሬት ትውስኸሉ ትፍትን፣ ዓመታዊ፣ ወርሓዊ፣ ሰሙናዊ ማለት እዩ። ከምዚ ብምግባር ከኣ ብዝሒ ገንዘብ ሴቭ ክትገብር እንተኽኢልካ፣ ከምቲ መጀመርያ ዝበልናዮ ብብዝሒ ገንዘብ ኢንቨስት ክትገብር ትኽእል ኢኻ ማለት እዩ። ብብዝሒ ገንዘብ ኢንቨስት ምስ ገበርካ፣ እቲ ኢንቨስት ዝገበርካዮ ገንዘብ ገንዘብ ሒዝልካ ክመጽእ እዩ። ስለዚ እዚ ከኣ እቲ ማጂክ ኦፍ ኮምፓውንዲንግ ወይ ከኣ ኮምፓውንዲንግ ኢልና ንጽውዖ። ስለዚ ናትካ ሴቪንግ ሬት ምፍላጥ ከኣ ኣብ ህይወትካ ኣዝዩ ዓቢ ተራ ክጻወት ይኽእል እዩ፣ in terms of financial freedom ማለት እዩ። ክሳብ መወዳእታ ብምክትታልኩም ብልቢ የመስግነኩም። ጠቓሚ ኮይኑ እንተረኺብኩሞ ኮመንት ምግባር ከይትሕመቑ። ብተወሳኺ ምስ ኣሕዋትኩም ሼር ክትገብርዎ ትኽእሉ ኢኹም። የቐንየለይ።